ሰላም ክቡራት ተኸታተልቲ ስኒማ ሰመረ ከመይ ፀኒሕኩም ብኩሉ ነቕርበልኩም ዘለና መደባትና ሕጉሳት ክትኮኑ እናተመነና ንሕጂ ድማ ታሪክ ህይወት ሓደ ካብቶም ኣብዚ እዋን ጽቡቕ ስምን ዝናን ኣጥርዩ ዝርከብ ድምፃዊ ኣቤል ክፍሎምን ዘለዎ ብቕዓትን ዝድስ መደቢና ሒዝናልኩም መፂና ዘለና ክሳብ ፍጻመ ብጽሞና ክትከታተሉና እናዓደምኩ ናብቲ መደብ የስክረኩም። ኣብ ሰባት ዘሎ ፍልሊ ባህልን ልምድን ብምስዓር ኣብ ሓደ ንኽንጥርነፍ ዘኽእሉ ዓውድታት ሓደ ስነ ጥበብ እዩ። ኣብዚ ግዜ እዚ ስነ ጥበብ ንሓደ ወዲ ሰብ ሙሉእ ዝገብሮ ቀንዲ ባእታ ኮይኑ እዩ ዝርከብ ዘሎ። በዚ ድማ እዩ ስነ ጥበብ መሰረት ጥዕና እናተባህለ ክጥቀስ ጸኒሑ ዘሎ። ካብዚ ዝተበገሰ እውን ከም ዓለምለኻዊ ቋንቋ ካብ ዝፍለጥ ቀሊል ኣይቁፀረን ንዓለም እውን ተቆጻጺርዋ እዩ ዝርከብ። እዚ ዓይነት ስነ ጥበብ ካብዚ ዓይነት ዝበለጸ ወይ ዝተሓተ ኢልካ ክትፈሊ ኣጸጋሚ እኳ እንተኾነ ኩሎም ስራሓት ንሰራሕቶም ብማዕረ ከም ዝእንግዱ ግን ይፍለጥ እዩ። ምክንያቱ ስነ ጥበብ ከም ቋንቋ ንፈላጥ እዩ ስለ ዝኾነ። ኣቤል ክፍሎም ኣብ ኣስመራ እዩ ተወሊዱ ዓብዩ። ገና ወዲ 2 ዓመት እንከሎ ኸኣ ትግርኛ ከየፅረየ ብኹቱር ድሌት ማይክሮፎን ኣልዒሉ ክደርፍ ጀመረ። እዚ ተስፉ መንእሰይ ምስቲ መላፍንቲ ዝኾነ ሙዚቃ ከይተባተኸ ጎኒ ጎኒ ትምህርቲ ምስ ቀያሕቲ ዕምባባ ናይ ሃማቴ ተጠርኒፉ ኣፋፍኖት ናይ ስነ ጥበብ ከጠሪ ኸኣለ። ምስ ግዜ ኸኣ ቀስ ብቐስ በቲ ዝደለዎ ብቕዓት ናብ ዓባይ ጉጅለ ክጽምበር ከኣለ። ኣቤል እቲ ናይ ስነ ጥበብ ጽምኣቱ ንምርዋይ ብዙሕ መስዋእቲ ይኸፊሉ። ኣቤል ሃገራዊ ግቡኡ ንምፍጻም ምስ 30 ዙርያ ንሳዋ ድሕሪ ምውራዱ ናይ ዲፕሎማ ነጥቢ ረኺቡ ናብ ኮሌጅ ዓዲ ቀይሕ ተጸምበረ። ተምሃራይ ቀዳማይ ዓመት እንከሎ ማለት ኣብ 2018 በዚሑኒ እትብል ቀዳመይቲ ደርፉ ዘርግሓ። እታ ደርፊ ግጥሚ ስነ ጥበበኛ ዮሃንስ ሃብተኣብ ቀሺ ክኸውን እንከሎ ዜማ ድማ ብድምፃውን ዘያምን ሃኒባል ዓለም ዝተሰርሐት ኮይና ተዘካሪት ጣዕመ ዜማ እያ። ልዕሊ ኩሉ ፍቕርኻ ቐዲመ ሕልፊ ሎሚ ንጽባሕ ሓሲበ መሲሉኒ ኣበይነይ ጨዲረ መላስ ዘየለ ከቕስነኪ ፈቲነ ብዓቕመይ ክደምቅለይ ክትበርህ ኸኾበይ ይጭረሻሎ ኣመና ኩሉ ምለይ ይጽንቀቓሎ ኣመና ኩሉ ምለይ ጽምኣት ልቢ ርውየት ውሽጢ ካብ ዘይፈለጥክለይ የቕንዓልኪ የስምረልኪ ልበይ ምለስለይ ስለ ኾይኑ ተሪፉ ክሰምረለይ ዝበልክዎ ጻዕዳ ሕልመይ በኒኑ ጸላምናት ክቐቢርዎ በዚሑን ካብ መጠን ጼረክ እንዴተ መቕሊለ ዘይርከብ ዶ ይድለዩ ካበይ ይምጻእ ንዘየለ ክሳብ ዝረኽባ ንሓላለይ ክሳብ ዝረኽባ ንሓለመይ ጽንዓት ይሃብካ ውፅዕ ልበይ ጽንዓት ይሃብካ ጉዱእ ውሽጠይ። እዛ ደርፊ ንኣቤል ብፍላይ ብመንእሰያት ኣብ ሓፂር ግዜ ክፍቶ ዕዙዝ ተራያ ተጻዊታ። በዚ ድማ ኣቤል ከይጸንሐ ካልእቲ ደርፊ መብጽዓኺ እትብል ደርፊ ዘርግሐ። ገጣሚ ናይታ ደርፊ ኸኣ መምሃርቱ ዝነበረ ሃኒሙን ፍጹም ኮይኑ ዜማ ድማ ኣቤል ባዕሉ እዩ ሰሪሑላ። እታ ህድእ ዝበለ ቅዲ ዜማ ዝተኸተለት ደርፊ ካብታ ካልእቲ ብዘይሰንፍ ተፈታውነታያ ተሰሚዓ። ትሕዝቶ ግጥማ ኸኣ ነዚ ይመስል። ክኾነካ ዶ ምበልክኒ ኣጀሚርኪ ንኽጠልመኒ ሓሳብና ዶ ነይሩ ሕልምና ከምኡ ዶ ነይሩ ባህግና ከምኡ ዶ ነይሩ ውሽጥና ካልእተይ ነይራ መዋግዕተይ ዓዲ እንዶ ርሒቓ ካብ ጎነይ ምስላይ ይደጋገም ኣብ ዓይነይ ኣይከኣልኩን ኣነስ ንበይነይ ወቕቲ ፈልዩ ጀማሪ ፍቕሪ ኣቲ ብፍቓደይ ዶ ብፍቓድኪ ክንነብር ብሓደ ክርኢ ፍረ ብርከይ ንስዩ ነይሩ ሓሳበይ ንስዩ ነይሩ ትባህገይ ጀሚርክዮ ዶ ናብራ ሓዳር ድሌተይ ነይሩ ምሳኽ ምንባር ካብ ዘይሰመረ ሓሳባተይ ጨኪኑ ሎምስ ዝፈቃር ልበይ ጽንዓት ይሃብካ ጉዱእ ውሽጠይ ቻው ቻው ክብለክየ ቻው ቻው ምስ ጥዑም መቐረቱ ፍቕርኺ ተስፋታቱ ሰሓኪ ደስታታቱ ሕፎኺ ናፍቐቱ ክርስዖ የበቃ ክርስዖ ክርስዖየ ኣነስ ክርስዖ።
ኣቤል ኣብ 2018 ኣብ ዝነበረ ውድድር ሽንግርዋ ተወዳዲሩ ነይሩ እዩ እንተኾነ ብሰንኪ ዘጋጠሞ ዝተፈላለየ ምኽንያታት ካብ ካልኣይ መድረኽ ክሓልፍ ኣይከኣለን ብድሕሪኡ ኸኣ ሓንቲ ብዛዕባ ኮሮና ደረፈ ካብኣ ቐፂሉ ኸኣ እምነትኪ ሃብኒ እትብል ደርፊ ደረፈ ብቐንዱ ንኣቤል ህቡብነቱ ሰማይ ሰቐለቶ ደርፊ እታ ኣይመችኣክን እትብል ደርፊ እያ እዛ ደርፊ ግጥምን ዜማን ብስነ ጥበባዊ ተዳሎ ዮሃንስ ተሰርሐት እያ ኣይመችኣክን ኣይጠዓመክን ዘሎ ይነግር ኣሎ ዓይንኺ ኣይጠዓመክን ኣይመችኣክን ዘሎ ምቕባሩ ትግብርኺ ኣይመችኣክን እንተሓሸኒ ኢልኪ ገዲፍክኒ ፍቕሪ ዋዛ ኮይኑ ጠንጢንክኒ ኤህ ክብል ኣይዝክርኒ ክረግመኪ ሕሉፍ ኢድ ግግዳ ጸኒሑኪ እናወራረድኪ ነዞም ቃላት በዲሉን ኢልኪ የእሚንኪዮም ሰባት ሕልናኺ ደሞ ኪዒቡኪ ተጻሊእኺ በቃ ምስ ንስኺ ቁንጣሮ ኣበረይ ኣሪኺ ከም ጎቦ ከሚርክዮ ኪድከይበልክዮ ንፈቃር ልበይ ብሜላ ሪሒክዮ ገሪሙኒ መልስኺ ከተምስሊ በዲላቶ ከይብሉኺ ተታልሊ ዝበደልኩ ጌርኪ ዕልልክለይ ልበይ ሲርክስ ኣሽካዕሊልክለይ ልቢ በዲላ ትብል ዘረባ ኣፍሪሃትኪ ከም ጸበባ ልቢ በዲላ ልቢ ቐቲላ ስለምንታይ ዳእየ ግብርኺ ናርሓቐኒ ንልበይ ናሳጎጎ ጠንቅዶኸ ጌርክኒ ምፍላይና ዝበሃጎ ንሰብ ስድሓን ኣደናጊርክዮ ኣለኺ በዲልዋ ይብለክሎ ቀሳቢለ እንዴ ቀቲለዮ ኣይትበልዮም ሓቅም ሲለኮየ ሃስየዮ ኣይትበልዮም ሓቅም ሲለኮየ ሃስየዮ ዕባራ ምኽኒትዩ ንዮበልዮ ቀሳቢለ እንዴ ቀቲለዮ ዕባራ ምኽኒትዩ ንዮበልዮ ሓቅም ሕሳማ ይኸለክባ እዝናትክ ድራማ በዲላ ይሕመሎ ይኸለክባ ልበይ ሞት ይኸሎ ክስኺ ይብላሎ መዋቲ ቀቲሉ ንዘሎ ሕልና ምትላል ይኸለክባ ምስተቐነ መውዓል ሓቅም ሲለኮየ ሃስየዮ ከይፈለጠን እንዴ ሃስየዮ ቀሳቢለ እንዴ ቀቲለዮ ዕባራ ምኽኒትዩ ንዮበልዮ እዛ ጣዕመ ዜማ ክሳብ ሕጂ መቕረታ ኸይሃሰሰ ትስማዕ ዘላ ኾይና ኣብ ዩቲቡን ልዕሊ 4 ሚልዮን ተኸታተልቲያ ረኺባ ኣቤል ድሕሪዛ ደርፊ ድሕሪ ውሑዳት ኣዋርሕ ከም እንደገና ካብ ተዳሎ ግጥምን ዜማን ወሲዱ ኣለይ መለይ እትብል ደርፊ ዘርግሐ እቲ ህብብነቱ እውን መሊሱ ሰማይ ተሰቕለ ኣለይ መለይ ሓደ ሓደ ኩሉ በብሓደ ኣለይ መለይ ንሳ ምስኡ ንሱ ምስኣ ኩልና ብሓደ ኣለይ መለይ ክጽበባ ሰልችዎ ልበይ ኣለይ መለይ ዕጫይ ኣበያላ ትብለኒ ኣለይ መለይ ቅዱስ ቅኒ ቀደም ገዲፈዮ ዒፊልዎ ልበይ ላድዩ ሕማቕ መሊአዮ ዓዳጊ ባህጊ ልበይ ክነግሮ ልበይ ሂበ ልቢ ዝቕበላ ኣዳልዩኒ ታናተይ ወለላ ኣለይ መለይ ዝብላ ኣዳልዩኒ ህይወተይ ወለላ ኣበይ በየን ምስ መናላ እዛውነየ መላፍንቲ ትኾነኒ ትመስል ንዓየ ኣዳልዩኒ ጽብቕ ኢላ ኣበር ዘይርከባ ኩርዕንይት ትብለለይ ትስሕቐለይ ዛልባ ልዕሊ 2 ሳምንት ኣቢሉ ይገብር ከኣ ተጸበይኒ እትብል ደርፊ ዘርጊሑ ይርከብ እዛ ደርፊ ኣብ ውሽጢ 2 ሰሙን ልዕሊ 1.4 ሚልዮን ተኸታተልቲያ ረኺባ ዘላ እዛ ብስነ ጥበበኛ መንግስቲ ኣብ ሃብተ ገርግሽ ተገጢማ ዝተዘየመት ደርፊ ሓይሊ ኣልያ ተሓዊስዎ ዓብዝላያ ኣርያ ዘላ ካልእ ኸይማሙቕ ኣብቲ ሕቕፎኺ ከይብለጽሉ ነቲ ሽታኺ ለይትን መዓልትን ብዘይልዋም ይሓድረልኪ ንሕልናኺ ከይቃለስዎ ነቲ እምነትኪ ከይሻመውዎ ለይትን መዓልትን ኣቤት በይነይ ዝቕንዘዎ ሓቂ ክንዲኺ መዓረይ ሻቑሎት ዕድመ ጓል ኮይኑ ሓቂ ክንዲኺ ወለላይ ንውሳነ ኽፈቲኑ ሃዋ ፍቕርኺ ኣይለገሰን ካብ ልበይ ይፈትወኪየ ገና ተጸበይኒ ምጭውተይ ኣንቲ ኾኾብ ጽባሐይ ትብጻሕኹም ከይብሉኺ ኣቐዲምኪ ንገሪ ምሳይ ኮንኪ መጉቲ ተጸበይኒ ምሕልናይና ኣብ ቅድሚታ ወርሒ ተጸበይኒ ንቡር ኔርክስ ከይትሰጥሚ ብሰልሚ ተጸበይኒ ቃላት መብጻዕኺ ዘክርዮ ተጸበይኒ ኣብ ሕቑፈይ ሪዕምኪ ዝበልክዮ ብኸበሮ ጥሪ መንፈስኪ በጃ ኽባ ኣይትረበሺ ተቐደማኺ ተንመሓዙትኪ ከይሸራረፍ ተሓሳባትኪ
ፈተይ ኮንኩን ተደናውየ ጽብቕተይ ንዓኺ ታይ ምኽንያት ደልየ ኩነታት እንዲዩ ዝኣሰረኒ ከም መሓይር ቀይዱ ዘሳቀየኒ ተጸበይኒ እምበር ንስኺ ደኣሞ ኣንታ ሃዋ ብዙሓት እዮም ደለይትኺ ዝወጹልካ ሓለዋ ሓንሳብ ምስ ባሃኩኺ መዓስ እሞ ዓይነይ ሓስየ ንስኺ ዶ ትጥለሚ ኪዳን ልቢ ኣትልክንዴ ኣቤል ዘበርክቶም ዘሎ ደርፍታት ብዝተፈላለዩ ቅድታት ዝተነድቁ ስለ ዝኾኑ ካብ ሃገርና ወፂኦም ጽቡቕ ተሰማዕነት ከጥርዩ ዝኽልክሎም ዘሎ ይመስለናን እዚ ሓያል መንእሰይ በዘካየዶ ዘሎ ጻዕሪ ሓደ እዋን በደረጃ ዓለም ስሙን ስም ሃገሩን ክባቢሉ ከምቶም ዕውታት ዓለምና ከም ዝኸውን ዘጠራጥር ኣይኮነን ዝኸበርኩም ተኸታተልትና ንሎም ዝበልናዮ ትሕዝቶ እዚ ሰማዕኹምዎ እዩ ነይሩ በዚ ንቕርበልኩም ዘለና መደባት ዓጊኩም ክትኮኑ ሙሉእ ተስፋና ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም በቶም ካልኦት መደባትና ክትዘናግዑ ሰናይ ምንየትና እዩ ብተወሳኺ ናይ ትደልይዎ ህቡብ ስነ ጥበባዊ ታሪክ ህይወት ከነቕርበልኩም ድልዋት ኢና እሞ ኣብ ኮመንት ክትጽሕፉልና ኢና ንላቦ ክቡራት ተኸታተልትና ከም ወትሩ ስታፊኹም ኣብ መደብና ዕዙዝ ስለ ዝኾነ ርእይቶ መእረምታን ነቐፌታን መሃብ ኣይትሕመቑ ኩሉቲ ዝቕጽል መደባትና ኣብ ሰዓቱ መታን ክበጽሓኩም ከዓ ሳብስክራይብ ብምግባር ነታ ናይ ደወል ምልክት ምጽቃጥን ሼርን ምባል እጃንኩም እሞ ኣይትረስዑ እናበልና ብምክትታልኩም ኣዚና ኢና ነመስግን ኣብ ቀጻሊ ብኻልእ ዝተፈላለዩ መሃርና ዘናግዓን ትሕዝቶታት ክሳብ እንራኸብ ሰላም ጥዕናን ራህዋን ንኹልና ሰሰና እዩ Cinema Samare Kapizi Rapizi Hayluna Lelebe Filtet Habos Desta Sahab Sinit Rufta Nafsed Nahar Cinema Samare Ab Cinema Samare Atlu Muzilake Hama Komedi Drama Alala Wazata Sport Film